ካብቲ ካብ መርዓ ሃዲመስ ኣብዚ ኸኣ ናይ ፍቕሪ ሕቶ ክጽበየኒ ምስ በለቱ፣ እቲ ዘይትፈትዮ ሰብ እዩ፣ ተስፋ ይገብር ንዓይ ድማ ከይትጸልአኒ ምስ በለ፣ ኣታ ሳም ሓወይ፣ ኣጨኒቕካኒ እኮ፣ ይፈተውካ ድየ ኣይፈተውካን ክፈልጥ ከማን ዕድል ዘይሃብካኒ፣ በጃኻ ካልእሲ ይትረፍ ክሓስብ ዕድል ሃበኒ፣ ጽቡቕ ገይረ ክፈልጠካ ዕድል ሃበኒ ምስ በለቱ፣ እሞ ሰላም ሓፍተይ፣ ብኸምዚ ዘይንሰማማዕ፣ መጀመርታ ቅድሚ ዝኣገረ መብጽዓ ኣባሓጎይ ነተግብር፣ ብድሕሪኡ ቀስ ኢልኪ ተፍቅርኒ ኣይመስለክን? ቃለይ ይኣትወልኪ እንተ ደኣ ኣይደለካኒ ወይ ኣብ ልዕለይ ናይ ፍትወት ስምዒት እንተዘይብልኪ ዋላ ውሽጠይ ብሕርሩ ከም ዘይጨንቐኪ ማለት ነጻ ክገድፈኪ ምስ በለ፣ ክንደይ መዓልቲ እሞ ተሪፉና ኣሎ ምስ በለቱ፣ በቃ ድሕሪ ጽባሕ ግድን ክንከይድ ኣለና ምስ በላ፣ በል ሎሚ ምሸትን ጽባሕ ምሉእ መዓልቲ ምስ ነብሰይ ተማኺረ ዝበጻሕኩ ውሳነ ከፍልጠኪ እየ። ሕጂ ግና ንሄርሜላ ብይናይ ገዲፈያ መጺአ። ደሓር ከኣስ ኣይትፈልጠካ ኣይትጠይቐካስ ሳሚ ሳሚ እንዳበለት ተፍጥጠላ እያ ዘላ። ብሰንክኻ ካብቲ ገዛ ይሰጎግ ከርእየካ እየ በለት። ሰሓቐት ብድድ እንዳበለት። ሰላም በቲ ክሓስበሉ ዝበለቶ መሰረት ሓሰበትሉ እሞ ሞባይላ ጠዊቓ ናብ ሳሚ ደወለት። ሳሚ ብሃንቀውታ ይጽበ ስለ ዝነበረ ኣወንታዊ ምላሽ ክረክብ ብውሽጡ ጸሎት እንዳገበረ ተቐበለ። ሄሎ ሳም ሓወይ ዝብል ጥዑም ድምጺ ድማ ተቐበሎ። ሰላም ሓፍተይ ኢሉ ግና ካልእ ዘረባ ኣይወሰኸን። ልቡ ልዕሊ ዓቐን ትሃርም ነበረት። ምግናን ከይኮን እምበር ሓደ ውራይ መርዓስ ዲምትኣ መሕለፈ ነይሩ። ኣለኻ ዶ ዝብል ደሃይ ሰላም ክዛረብ ስለ ዘገደዶ፣ ኣለኹ ሰላም እሞ እንታይ ሓሲብኪ ክብል ምስናይ ፍርሓቱ ሓተተ። ሓሲበ ኣውሪደ ኣደይበ ኣብ ሓሳብካ ተሰማሚዐ ኣለኹ። እዚ ማለት ግና ይፈትወካ ማለት ኣይኮነን። ምእንቲ መብጽዓ ናይ ኣባሓጎኻ ክብል ሕራይ ኢለካ ዘለኹ። ብድሕሪኡ ዝመጽእ ሓቢርና ንርኢ ኣይመስለካ ምስ በለቶ፣ ዝቐደመ ኣይክፋእ ዝበለ እዩ ዝመስል። እንቋዕ ኣብ ጥቕኡ ኣይሃለወት ከይተረድኦ ዘሊሉ ኣብ ኣፋ ምስዓማ ነይሩ። ፍርሓቱ ኣሻቡ ናብ ሓጎስ ተቐየረ። ናይ ሻቕሎት ህርመት ልቢ ናብ ሓጎስ ኣበለት። ብፍሽኽታ ኣብ ናይ ባህታ ሜዳ ኣኹደደ። ምሒር ፍሽኽ ምባል ምዕጉርቱ ክጭደድ ደልዩ ጥርዓን ኣቕረበ። ሳም ሓወይ፣ እሞ ሕጂ ክገድፈካ እንድየ፣ እንታይ ዘዳልዎ ነገር ኣሎ ድዩ ብጀካ ምሻጥ ገለ ምስ በለቶ፣ ሰላም ሓፍተይ፣ ኣነ ኦሪጂናል ጓል ከምታ ኣብቲ ከባቢ ዓድኹም ዝረኸብኩኺ ከምኣ ኢኺ ክትኮኒ ዝደሊ። ዘለኪ ጽባቐ እኹል ስለ ዝኾነ ልቃብ ወዲ ልቃብ ጸጉሪ ገለ ከይትገብሪ። ክቁነን እየ እንተበልኪ ተቆነኒ፣ ክምሸጥ ይሕሸኒ እንተበልኪ እውን ከምኡ። ክዳን ድማ ባዕለይ ከቐብለኪ። ኣመና ኣብ ገጽኪ መጸባበቒ ኢልኪ ናይ ክሪስማስ ጻሕዲ ከይትመስሊ ሓደራኺ። ከምዘን ርእሰ ተኣማንነት ዝስእና ኣዋልድ ድማ ዘይንሰን ክመስላ ዝጽዕራ ክትመስሊ ኣይደልን እየ ምስ በላ፣ መዓልትኻ እንድያ ኣጆኻ፣ ከምታ ድሌትካ ክኾነልካ እየ እሞ በቃ ካብ ሕጂ ጀሚረ ክዳሎ ኢላ ቴሌፎና ምስ ኣጾረት፣ ግርምባ ከም ድሌትካ ክኾነልካ እየ ኢላ ሄርሜላ ዓው ኢላ ምስ ተዛረበት፣ ሰላም ናይ ብልባ ስለ ዝሰንበደት ብኢዳ ጌራ እንዳማዕተበት፣ ኣቲ እቲ እግርኺ ክትስጉሚ ከለኺ ድምጺ ኣይገብርን ድዩ? ኣሰንቢድክኒ እኮ ምስ በለታ፣ ንሱሞ ይጽንሓልኪ፣ ሓቀይ ምስ ሳሚ ናተይ ኢኺ ክትዛረቢ ጸኒሕኪ። ትማሊ ካብ ዓዲ መጺእክስ ሳላይ ምሳይ ዝኸድኪ ኣይ ሰሙን ሳልስቲ ጓል ከተማ ኮንክስ ከተማ ከተማ ጨኒኽሲ ወዲ ገለ ትብሊ እሞ ኸኣ ናተይ ሳሚ ምስ በለታ፣ ኣቲ ሄርሜላ ስቕ ኢልኪ ጉዳይ ትምህርትኺ ዘይትገብሪ። ደሓር ከኣስ ንስኽስ ንዓይ ደልዩ ምስ መጸ ዶ ኣይኮንክን ተላሊኺ ሳሚ ናተይ ገለ ትብሊ ምስ በለታ፣ ይምልከተኪ ትዕውል ኣላ ኢለ ንገዛና ነጊረ ካብዚ ገዛ ከም ትስጎጊ ክገብር እየ። ሽዑ ፈቲኺ ከይፈተኺ ናብ ዓድኺ ኬድኪ ነቲ ስድራኺ ዘማሰልኩ ሰብኣይ ክትምርዓዊ ኢኺ ምስ በለቶ፣ ኣታ እዛ ጓል ኣይተስፍረንን እያ ስለ ዝበለት፣ ኩሉ ምስ ሳሚ ዝሓሰቦ ሓንቲ እኳ ከየትረፈት ምስ ነገረቶ፣ እሞ ሕጂሲ ምስ ሳሚ ዋላ ሓደ የብለይን ዲኺ ትብልኒ ዘለኺ? ኢላ ምስ ሓተተት፣ የብለይን እወ፣ ሳሚ እንተ ፈቲኪ ድማ ድሌትኪ ግበሪ ምስ በለታ፣ እሞ ዋላ ሓደ ዘይብልኪ ከለኺ ኢኺ ዓርኩ ኮንኪ ናብ እንዳ ኣባሓጎኡ ክትከዲ? ፋራኺ ድለይ፣ ንዓይ ንሄርሜላስ ክትሸጥኒ ምስ በለታ፣ ኣቲ ሄሩ ሓፍተይ ዋላ ሓደ የብለይን ምስ በለታ ደጊማ ሓራይ ንርኢ በለት። ሳሚ ናብ ልዋም ደዊሉ ናብ እንዳ ኣባሓጎኡ ምስ ሰላም ክብገስ ምዃኑ ምስ ነገራን ኣብ ዘረብኡ ናይ ቅሳነት ምልክት ስለ ዘስተብሃለቱን ብዘይ ቀልዓለም ናብ ልባ ተሓጎሰትሉ። ሓቀኛ ደላይ ጽቡቕካ ሰብ ሓጎስካ የሐጉሶ፣ ሓዘንካ ድማ የሕዝኖ ዝበሃል ኣበሃህላ ኣብኣ ብግብሪ ተንጸባረቐ። ሳሚ ሓወይ ምሳኻ ኣሰኒካ እንተዝኸይደስ ምስ በለን ግና ጓለይ ምስ መን ክገድፎም? መንገዲ ድማ ከይርሕቓ ብዝኾነ ነዛ ጓል ናይ ብልቢ ከም ዘፍቀርካያ ፍሉጥ እንድዩ። ኪኖ ምልላይ ኣብ ሓዳር ክትበጽሕ ሰናይ ትምኒተይ የሳልጠልካ ብምባል ድማ መሪቓ ተፋነወቶ። ስምዓኒ እንዶ ፍጹም፣ እቲ ዓርክኻ ደኣ ገዲፍካ ናበይ ኣበለ? ዓርቢ ምሸት ኮነ ቀዳም ሎሚ ንግሆን ኣብቲ ምግብና ኣይረኣኽዎን። ከይዱ ድዩ ናብ ኣስመራ? ምስ በለቶ ኣላ ራሄላ። ንስኺ ኣበይ ኣለኺ? ንሱ ምስ ዝፈትዋ ጓል ዓለሙ ይርኢ ኣሎ፣ ንስኺ ድማ ኣብዚ ሳሚ ሳሚ ትብሊ ኣለኺ ምስ በላ ከይተረድኣ ብጽፍዒት ክሳብ ሸውዓተ ወለዶ ዝረኣዩ ኣላደደቶ። ከይተረድኣ ጸፊዓቶ። ስምዒተይ ደፋፊእዋ እምበር ፈትያ ኣይኮነትን። ኮይኑስ እባ ናይ ብልባ ሰንቢዳ። ዘይተጸበዮ ጽፍዒት ዘአንገደ ወዲ ማርማር ስለ ዝበሎ ዕግርቱ እንዳሓሰየ የማን ጸጋም ኣቕባሕብሐ። ጽቡቕ ነገሩ ኣብቲ ከባቢ ሰብ ኣይነበረን። ክዛረብ እንተበለ እውን ገሪሞ እንድዩ በየን ዘረባ ክመጽእ። እውይ ኣታ ፍጹም ሓሲካ ድየ ምስ በለቶ ግዳ ኣቲ ጓል ጥዕይቲ ዲኺ? ኢሂ ደኣ ምስ በላ እውይ ፍጹም ሓወይ ኣይትሓዘለይ። ንስኻ እንዲኻ ዘይኮን ዘረባ ተዛሪብካ ብዘይ ልበይ ኣርሲንካኒ ምስ በለቶ ዘይኮን ኣይኮነን። ንሳሚ እንተቃበጽክዮ ዝሕሸኪ። ኣነ ዝገርመኒ እኮ ናይ ሰብ ነገር ብጋህዲ ኣይደልየክን ኢሉ እንዳነገረኪ እንታይ ደድሕሪኡ ዘብዘብ ዘብለኪ ዘሎ? ስለ ዝሓልየልኪ ተጻዊቱ ክገድፈኪ ስለ ዘይደለየ እሞ ኸኣ ፍትወት ስለ ዘይብሉ ግዜኺ ኣይተባኽኒ ኢሉኪ። ሓቂ እባ እዩ ኣዋልድ ንዘይግደሰለን ሰብ እየን ክፈትዋ ክበሃል። እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ዲኻ ትብለኒ ዘለኻ ምስ በለቶ እወ ምስ በላ ናይ መዓስ በይኑ ዶ ኣይኮነን ኮለል ዝብል ነይሩ ምስ በለቶ ሕጂ ከማን ደዊልኪ ናበይ ትኸይድ ኣለኻ በልዮ። ናበይ ይኸይድ ከም ዘሎ ካብ ኣፉ ክትሰምዒ ኢኺ ምስ በላ እንዳፍጠጠትሉ ትጽውዕ ንዝነበረት ደወል በቲ ሓደ ወገን ሳሚ ክቕበላ ክትጽበ ጀመረት። ኣጋ ምዕጻውን ስለ ዝተቐበላ ቅድሚ ሰላምታ ናበይ ትኸይድ ኣለኻ ምስ በለቶ ምስ ኣፍቃሪተይ ናብ እንዳ ኣባሓጎይ ይኸይድ ኣለኹ ሰላምታ ኣይምስቀደመን ምስ በላ ቴሌፎን ኣብ እዝኑ ኣጽያ ነቲ ከባቢ ኣውያት ንኣውያት ምስ ገበረቶ ኣታ እዛ ጓል ገለ ክተምጽኣለያ እንዳበለ ዘሊሉ ደኣ ብክልተ የእዳዉ ገይሩ ኣፋ ኣበሶ።